مساخن فقرن تحزو كمزي كبر ودي أفكيرك سلازوالكي نايب حق أفكيرك مالد دما أي خونه حق أنيا فقرن تتحزو عنداباتو ويقالاتو بتشا كي خونسي ባህሪኡ ተግባሩውን ብደንብ እዩ ምንነጋር ዝጅምር ብዙሕ ግዜ ደቂ ተባዕትዮ በቃላት ፍቅሮም ምግላጽ ተዘይኽኣሉ እኳ ከይተረድኦም ዝገብርዎ ነገር ኣባህርኦም ዝስተዋል ነገር ድማ ኣሎ ሎማዓንቲ ድማ ንሓፍትኺ ሓደ ወዲ ተባዕታይ ምሳኺ ፍቅሪ እንትትሕዞ ዘርእየኪ 6 ምልክታት ክነግረክ እየ ካባኺ ልደልዮ ነገር እንተሃልዩ ድማ ሓፍተይ እዛ ቪድዮ ላይክ ምግባርና ክስካብ መጨረሻ ድማ ምክትታል ሰላማት ፍትዋታይ ህመይኒ ኢኽናለይ لما عنتون كم زي سام أخونا بتصبغ طعام بزخون حساب تمليسني أخو نشانالي حدش تندر انت أخون خن شانالي سبسكرايب بمقار بيت سابخونا أو زي شانال زي استفلا لي فقراوي هوسنا زعبيو مخرطاتن طعام تحساباتن اتقنيالو شانالي سبسكرايب بمقار حسابي تفتحون أدما لايك بمقار إذا فيديو جمرة أبزا شانال زي أدما فقراوي هوتنا خمين عويو ناو حدار دما بخامي درجة كنبصحو كم نخل نمخاخرلو channel يو اتدولي حسابونا وكومنت እንዳጽحفن اتحسابن እንዳተኻፈልنا بحاده مفتح كنقمطلو نمكرينا ስለዚህ ድማ ንዛ channel حدشت ዝኾንከን بفጥነት ሕጂ سبسكرايب ግበርአ ንኻልኦት ሕዋትክን ልክባጽሕ ድማ ላይክ ብምግባር ጀምራ እቲ ናይ መጀመርያ ቀዳማይ ነጥቢ ወዲ ተባዕታይ ምስ ፍቅርን ትትሕዞ تريلهم نجارات التهالي قدام ينتقي لحد نجارات لين اشتي نجارات نسخي أنا اشتي نجارات يوم يلغي زي تستوعب اليوم نجارات تخرت كابن كلويو بس دم فقرك بعلن كلو دم attention ويد ما تخرت نديو هندي أكل تخرت جيرو لواخي ودي مساق فقرن تتحزو حد نجارات تجور يوم نجارات يستوعب جوجر خستايل خق أير خق تخون تخلي أكرادنا خديو خلوت سوات أستيت زي هاول نجارات ويد ما زي استوعلوهم نجارات السو كاستوعلن كله بعلق زي تحسوا يوم نجارات السو حسوا ما رأيتو كهوكن كله حد تجور يوم نجارات بدن بجيرو زكتات لك انت دا أخوينو كاو خلوت سوات فلي بالولا رأيتو ونزبك انت أخوين حفتي أزي تناي مجمرة نعاخد خورات كم زلو أباخ أتين شنو ملو كم زخانة تريلو حدا نتبيو اتخال عينتو دما سلكو حاديقو نعاخذ سمعك انت دا أخوينو إذا حج زلنا يو زمان تكنولوجي زمان يو إنه مبزحت دك تبعتيو أبسلكم تخرت زجاجو لساعات يزلو إذا ود تبعتي زجن سلكو قديفو نعاخي عين خندار إيه وقعتات خكي سلشو زدام تأكن تدا أخوينو أبزقت بزي أدمه سلكو قديفو نعاخي انتستوعلن كلو مساقي كوقع كلو مالتي إذا مالتي دما لك سرح زي بلو ويدما منم نجار انت زي بلو يزولك زلخو بسلكو زي السرح انت دا أخوين أونلاين سرح انت أخوين نجن أزي ما مزان إنك يخوني خلي حفتي بقى قالك مش تخرتي وكواقع كلو كوسلكو كاو خلوت نجارات أقدمو نعاخ إذن هيبو مسد إلوك سامعك كلو ديو كريك كلو ديو كل عتين شنو مساق كبرن كلو يزولك زلق حفتي كم زوال خدمة سلكنا كنخفتن كلنا بزحات ززنانيو نجارات كنريقوم بقى سلكنا زحزنا جيزي يزولو خزي نسكن سلكو قاديفو كله تخراتو أباخ جيرو مساخد أراي نكخون زعر انت دا أخوين حفتي أزود تبعتاي زي كابلو بفكير كلو مالتيو مخنياتو كله زدليو نجار كله ززنانيو نجار قاديفو أتنشنو تخراتو ناباخ سلاز قابرة أزدما سمعيت فقر يزبهال سلازم دم حفتي كل قاديفو مساقي نعاخن كسمع ويدما مساق يزيو كحلف زعر انت دا أخوينو أزوون مساق فقر زحزو تبعت أيو مستعان توازي نقارو خي قد سلابيلو زيتا قبر انت دا أخوين دما كاولو بافكير كلو مالتيو اتصال ساينتو دما قالو زحلي ويدما زوالك نقر زيتا قبر انت دا أخوينو حفتي أو زدما كتستوعلي يزالكي ود تبعتي خمزيلو سلستزاربني خمز عينت وقع سلزواقعني أفكرون يلغي كي تدمدمي أو بزحات فيديوهات نيو يوم خمزين تيلكي أفكرك مالتيو خمزيلو تتزاريبكي مزاغ فقرق حيزو ولا مالتيو زول فيديوهات ألو يوم يفلت يه نجرجن إذا بمسمع تراي زي خونسي بتكباري خكتر إيو زلكي إذا زمت أخو حساب دما نزئيو ناي تكبار سو كخون اللو حقني أنت دا أفكركي كمل حاسو زي خونس زربا ما تلما بينونكو كنزارب نخلينا لك السونة فيديو سامعو خمزين تيل خيا أفكر خامالت يزول فيديو تات سامعكو خم عينت سيستم وين كتك أمي خليو سلازي سخي تخرت خك خون زلو أفكر نديو أي أفكرنن يلخك تفلت أنت دا عدلغي أف تكبار يخك تستوعل زلكي
በቃ ሕድ ዝኣተዎም ቃላት ዝፍጽም እንተዳ ኮይኑ ብዚ ሰዓት ዝክድውል ያልክእየ እንተይልኪ ኣብዛ ሰዓት ስቱድዮ ዝድውል ቀለልቲ ነገራት እኳ ተርኢና ማለት እዩ ኣብ ሰዓት እዚ ቴክስት ክገብረ ልክእየ እንተይልኪ ኣብዛ ሰዓት ሳ ቴክስት ይገብር ዶ ቃሉ የኽብር ዶ ቃል ዓብዪ ንእሽተይ የውሊ ሕድሕድ ዝተዛረቦም ነገራት ኣብ ተግባር ዘውዕል እንተዳ ኮይኑ ሓፍቴ እዚ እውን ከም ዘፍቀረኪ ብተግባር የርእየክለ ማለት እዩ እዚ ሳልሳይ ነጥብ እዩ በዚ ድማ ቃላት ትርጉም ዘለዎም ድማ ተግባርን ክህልዎም እንከሎ እዩ በቃ ኣብ ሰዓት እዚ ክድውል ልክእየልኪ እንተ ዘይደውል ልክ እኳ እቲ ምክንያቱ ወይ ድማ ትዘጋጠሞ ነገር ንክትፈልጥ እዩ ዝፅዕር እምበር ስቑሉ ሸፋፊኑ ደፋፊኑ ክሓድካ ክሓልፎ ኣይደልን ስለዚ ሓፍተይ ናይ ቃል ሰብ ከይኾንከቲ ናይ ተግባር ክትርኢ ዘለኪ ኣብ ቃሉ ይጸንዕ ዶ ኣብ ተግባሩ ከመይ ኢልኺ ክትግምግምዮ ኣለኪ እታ ራብዒቲ ነጥብ ድማ መሰኽን ክኾን እንከሎ እቲ ዘፍቀረክ ወዲ ሓይሉ እዩ ዝጠፍእ ሓይሉ እዩ ዝደክም ብጣዕሚ ብምንታይ ክገልጸልካ ሓፍተይ ብሓደ ትሰርሑ ትኾኑ ትኽእሉ ወይ ብልተፈለየ ቦታ ትፈልጥዮ እንተደኣ ኮንኪ ንኻልኦት ሰባት ዘርእዮም ባህርን ንዓኸን ዘርእየክን ዝተፈለየ እዩ ንኻልኦት ኩሩዕ ወይ ሓያል ምናልባት እውን ስቕ ካብ ምባል ዝተልዓለ ድዩ ካብ ኣኽብሮት ዝተልዓለ ድዩ ዝፍራሕ ዓይነት ወዲ ተባዕታይ ኮይኑ ንዓኣባኺ ክበፅሕ እንከሎ ግን ቅልል ዝበለ ሓይሉ ዝጠፍአ በቃ እዚ ኩሉ ሓይሉ ትስእንሉ ትኾንኪ እዚ ኩሉ ኩርዓቱ ስቕቱ እቲ ሰብ ዝፈርሖ ዝነበረ ነገር ኣባኺ መፂኡ በቃ ህልም ክብል እንከሎ እዩ በቃ ንኻልኦት ብሓይሊ ዝዛረብ ዝነበረ ቶሎ ዘይምልስ ዝነበረ ሰብ ኣባኺ በፂሑ ልስልስ ዝበለ ሓይሉ ድማ ድኽም ኢሉ እንተ ደኣ ተሰሚዕክ ሓፍተይ እዚ ኣባኺ ፍቕሪ ስለ ዘለዎ እዩ እዚ ነጥቢ እዚ ድማ እቲ ናይ ፍቕሪ ሓያልነት ዝረአየሉ ነጥቢ እዩ ከምቲ ኩሉ ግዜ ንዛረቦ ድማ ፍቕሪ ካብ ምንም ብልዓሊ ሓያል እዩ ኢልና ኢና ስለዚ ድማ ሓፍተይ እዚ ወዲ ተባዕታይ እዚ ብስልጣን ክኾን ይኽእል ብሃፍቲ ክኾን ይኽእል ብቻ ብልተፈለየ ባህሪ እሱ ተኸባሪ ተፈራሒ ዝነበረ ሰብ ንስኹ እውን ቅድሚ ምፍላጥ ክትፈርሕዮ ተኽብርዮ ክተናግርዮ እውን ዝኸብደክ ዝነበረ ሰብ ቀሪቡክ ግን በቃ ልስልስ ዝበለ ከምቲ ዝተፀበቕዮ ዓይነት ሰብ ዘይኮነሲ ትሕት ኢሉ ፍርሕ ኢሉ ዘዛርበክ እንተደኣ ኮይኑ እዚ ናብ ፍቕሪ ሓይሊ እትርእይሉ ሓደ መንገዲ እዩ ካብ ልቡ እውን ከም ዘፍቀረኪ ከም ዝተሸነፈልኺ እትፈልጥሉ እውን ነጥቢ እዩ ሓምሸይቲ ነጥቢ ድማ ኣነ ንዓየ ንበይነይ ማል ገዲፉ ንዓና ንዓኺ ምባል እዩ ዝጀምር ሰባት ድማ ኣነ ካብ ዝብል ኣንሕና ንምባል ከም ዝኸብዶም ትፈልጣ ይኽን ወዲ ኣሕዋተይ ነገር ግን እዚ ወዲ ተባዕታይ እዚ ክዋግዐክ እንከሎ ሓሳብ ክበክ እንከሎ ኣንሕና ብሓደ ኮይና ከምዚ ጌርና እንዳበለ ዝርዝረክ እንተደኣ ኮይኑ ንስኹም ከም ሓደ ገይሩ ቆፂሩ ወግዕት ኣብ ወግዕታቱ ኩሉ ንስኽ እንተደኣ ሃሊኺ ከምዚ ክንገብር ኢና ኣንሕና እኮ ከምዚ ኢና ኢሉ ዝዛረበክ እንተደኣ ኮይኑ ሓፍተይ ንሱ ናብ ምሳኺ ከም ሓደ ኮይኑ ይቆፅረክሎ ማለት እዩ ስለዚ ድማ ፍቕሪ ምሳኺ ከም ዝሓዘ እውን እትፈልጡሉ መንገዲ እዩ ከምቲ ዓንቶ ዝተዛረብኩ ድማ ብተግባር እውን እንዳረኣኺ ማለት እዩ ኣብ ሕድሕድ ፕላኑ ኣብ ሕድሕድ ዕላምኡ ሽትኡ ኣንሕና ከምዚ ክንገብር ኢና ቀፃላይ ከምዚ ክመፅእ እዩ ኣንሕና እኮ ከምዚ ኢና እንዳበለ ኣብ ሕድሕድ ቃላቱ ተደጋጋሚ ኣንሕና ንስኽ እንዳሓወሰ ንዓኺ ንሓወሰ እንተደኣ ዝዛረብ ኮይኑ ሓፍተይ እዚ እውን ከም ዘፍቀረኪ እትፈልጥሉ መንገዲ እዩ ምክንያቱ እዚ ቃል እዚ ካብ ልብኻ እንተደኣ ዘይኮይኑ ወይ ድማ ካብ ልቡ እንተዘይፍቅርኪ ብሓደ ኣንሕና ዝብሉ ቃላት ፈፂሞም ኣይመፅሉን በቃ እዚ ተፈጥራዊ እዩ እዚ ዘፍቀረ ወዲ ጥራሕ ዝዛረቦ ዘረባ እዩ ምክንያቱ ዋላ እኳ እንተ ምኩሮ ዲ ኣሕዋተይ ዝኾነ ሰብ ኣንሕና እንዳበልክን ክተዋግዖ ምክራ ቤተሰብክን ወይ ድማ ናባዕልክን ዘመድክን ተዘይኮይኑ ንኻሊእ ሰብ ኣንሕና ኢልክን ንምዝራብ ብጣዕሚ እዩ ዝኸብደካ ስለዚ ድማ እዚ ኣንሕና ዝብል ከይኸበዶ ቃል እሱ ዝጥቀም እንተደኣ ኮይኑ ሓፍተይ ኣፍቂረክሎ ማለት እዩ እቲ ሻድሻይ ነጥቢ ድማ ክብድ ዝበለ ነገር ወይ ድማ ፀገምን ከጋጥመክ ከሎ ቀዲሙ ዝበፅሐልኺ ንሱ እዩ ብርግፅ ችግር ወይ ድማ ፈተና ክገጥመና እንከሎ እቲ ናይና ሰብ ንፈልየሉ ሓደ መንገዲ እዩ ምክንያቱ ኩሉ ሰብ ኣብቲ ናይኺ ጉዳይ ንከይገድሶ ይኽእል ኣብ ናይ ባዕሉ ናይ ህይወት ጉያ እዩ ዘሎ ነቲ ናይኺ ህይወት ነቲ ናይኺ ፀገም ድማ ቀዲሙ ዝበፅሐልኺ መን እዩ ሓፍተይ ንሱ እቲ ወዲ ተባዕታይ ቀዲሙ ኣብ ችግር ዝበፅሐልኺ ከም ዘጋጢምኒ እንተይልኽዮ ድማ ቶሎ መፍትሕታት ዝምኩር እንተደኣ ኮይኑ መፍትሕታት ዘቐምጠልክ እንተደኣ ኮይኑ ካብ ፀገማት ካብ ዝተፈላለዩ ችግራት ዘውፀክ እንተደኣ ኮይኑ ሓፍተይ እዚ እውን እቲ ከም ዘፍቀረኪ እትፈልጥሉ ምልክት እዩ ስለዚ ድማ ሓፍተይ ችግር በፂሕኒ ከምዚ ዓይነት ፈተና ኣጋጢምኒ ትብልዮ ከለኺ ኣነ እየ ዝበፅሐልኺ ኣለኹልኺ ኣጆኺ ቀዲመ በዓል እየ ዝበፅሐልኺ ኢሉ ንችግራትኺ ንፈተናታትኺ ንኩሉ ጀግና መሲሉ ክርአ እንተደኣ ደልዩ በቃ ኣነ እኮ ጀግና እየ ችግራ ክፈትሐላ እየ ኢሉ
ቆሪጹ ችግር ኸድዩ ዘጋጠመክ ፈተና ኩሉ ልክፈት ሕልኺ እንተደኣ ሞኪሩ ሓፍተይ ወይ ድማ ዝፈትሐልኺ እንተደኣ ሃልዩ እዚ እውን ካብ ልቡ ከም ዘፍቀረኪ እትፈልጥሉ ምልክታት እዮም እዞም 6 ነጥብታት ካብ ሓደ ወዲ ተባዕታይ ወይ ድማ ካብ ፍቃሪኺ እንተደኣ ዝተውኢልክሉ ድማ ካብ ልቡ ከም ዘፍቀረኪ እትፈልጥሉ መንገድታት እዮም ነይሮም ናሎማዓንቲ ሓሳበይ ድማ ከምዚ ዝሰማዕኽኖ እዩ ሓሳበይ ከመይ ርኢኽን ኣሕዋተይ ኣብ ኮመንት ሓሳብ ክነቐምጥ ኣለይ ቀጻሊ እውን ደስ ብልብል ብዝጠቅም ቪድዮ ክስካብ ንገናኝ